ክንደይ ግዜ ሓሊፉ ትዝታታት ናብ ልበይ ገዲፉ። ግዜ ድዩ ለዊጥዋ ኣይ ከም ዝሓሰብክዋን ክትሕደሰኒ ምስመራ። ሰሰን ሰሰን ካብ ህዝቢ ናብ ህዝቢ። ሰላም ሰላም፣ መደብ ሰሲና ኣኽቢርኩም ተገዲስኩም ሕቶታትኩም ዝጸሓፍኩለይ ብጣዕሚ እየ ደመስግን። ኣብዚ እውን ሕቶታትኩም ንኽምለስ ተረኺበ ኣለኹ። ናብ ሕቶታተይ ክሰግር ብጣዕሚ እየ ከዓ ደመስግን። ሕራይ፣ ስነ ጥበብ ንዓኻ እንታይ እዩ? ስነ ጥበብ ንዓይ ሞያ እዩ። ብመጀመርታ ዕድመን ጥዕናን ይምነየልካ። ርሑስ ጋማ ይግበረልካ ከዓ ኢሎምኒ ኣለዉ። ቴንኪዩ፣ ብጣዕሚ እየ ደመስግን። ኣበይ ተወሊድካ? ኣነ ተወለድኩሉ መጀመርታ ማይ ኣባሻውል እየ ተወሊደ። ኣብኡ ከዓ ዓብየ፣ ኣብኡ ከዓ ተማሂረ ማለት እዩ። ድሕሪኡ ነኽርያ ቀይረ ማለት እዩ። ተወለድኩሉ ግን ማይ ኣባሻውል። ሰላም ንዓኻ ይኹን ይሳቅ ሓወይ፣ ኣብ ስራሕካ ዓወት ይምነየልካ እብለኒ ኣሎ። ክሓተኒ ደልዩ ዘሎ ከዓ ዜማ ኣብ ምስራሕ ንፉዕ ኢኻ እሞ ዜማ ኣሰራርሓ ክትነግረኒ ይብለኒ ኣሎ። ቴንኪዩ ኣኽቢርካ ከምኡ ምባልካ። ዜማ ክስራሕ ድሕር ኮይኑ ሓደ ሓሳብ ክህልወካ ኣለዎ ውሽጥኻ፣ ባዕልኻ ክትፈጥሮ ድሕር ኮንካ እቲ ናይ ዜማ ማለት እዩ። ኣብ ግጥሚ፣ ብናይ ግጥሚ ክጅምረልካ፣ ግጥሚ መጀመርታ እንታይ ክብል ደልዩ ኣሎ ቀዳማይ ክተጽንዖ ኣለካ። እቲ ሓሳብ እንታይ ደልይዎ ኣሎ? ሽዑ እቲ ግጥሚ ኣጽኒዕካ ኸዓ እቲ ክትገብሮ ዘለካ ኸዓ ስራሕካ ኸዓ ትቕጽል ማለት እዩ። ማለትሲ ነቲ ግጥሚ ተረዲእኻ ነቲ ግጥሚ ዝመስል ሜሎዲ ምግባር ማለት እዩ። ኣብ ዜማ ጥራይ ክትጅምር ከለኻ ድሕር ኮይኑ ኸዓ ሓደ ሓሳብ ባዕልኻ ክትውዳእ ኣለካ። ተጠሊሙ ድዩ? ተጠሊማ ድያ? ተሓጒሱ ድዩ? ተሓጒሳ ድያ? እዚ መጀመርታ ኣብ ርእስኻ እቲ ክትሰርሖ ዘለኻ ድሕር ሓሲብካ፣ ንዑ እንዳሓሰብካ ድሕር ሰሪሕካ ሓደ ዓወት ክመጽእ ይብል ብዓቕመይ ማለት እዩ። ይሳቆ ሓወይ፣ እንኳዕ ብደሓን መጻኻ። ሓንቲ ደርፊ ተትደርፈለይ ጽቡቕ ነይሩ ይብለኒ ኣሎ። እወ፣ ዳርጋ ዝበዝሕ ሕቶታት መዓት ከምኡ መጺእኒ ኣሎ። ብዝያድኡ ኣብ ዝመጽእ ዘሎ እዋን ሓድሽ መደባት የዳሉ ኣለኹ። ናተይ ስራሕ ዝሰርሖ ነገር ኣለኒ። ብዝያድኡ ኣብኡ ጥዑይ ጌርና ክንተሓዋጎስ ኢና። ብዝኾነ ግን እቲ ዝበዝሕ እውን ናይ ኣብርሃም ኣፈወርቂ እዩ ዘሎ። ካብ ናይ ግዜሲ ሓሊፉ ትዝታታት ናብ ልበይ ገዲፉ፣ ክንደይ ግዜ ሓሊፉ ትዝታታት ናብ ልበይ ገዲፉ። ግዜ ድዩ ለዊጥዋ ኣይ ከም ዝሓሰብክዋን ክትሕደሰኒ ምስመራ። ጽቡቕ ኣግራብ ናይ ተምሪ ምልክት ከተማና ኣብ ኣለዋ ምስክራ። ፈለማ ንእስነትና ንከተማ ወጺና ምሳኺ ዝጀመርናሉ እንዳጽለለት ኣብ ክሳዕና ብፍቕሪ ሕሹኽ ንብሎ ሰሚዓቶ እያ ኩሉ። ዓባይ ገረብ ኣብ ክሳዕና ናይ ጓኽን ናይ ሓጎስን ክንደይ ሜዳ እያ ኣንጺፋ። ክንደይ ግዜ ክትዕዘብ ድምጺ ኣዕዋፍ ኣብ ዝባና መንእሰያት ኣብ እግራ። ቴንኪዩ። ካብ ኩለን ስራሓትካ ዕዉታት ወይ እታ ውርጽጽትን ዕውትን ኣየነይቲ እያ ብለኒ ኣሎ። ሓፈሻዊ ኣነ ክሰርሖ ከለኹ ንዓይ ኩሉ ጥዑይ እዩ። ብሰማዒ ምናልባት ርእይቶታት ዝኾነ ነገር ክመጽእ ይኽእል እዩ። ነቲ ርእይቶታት እውን ተቐቢለ ናብ ግብሪ ከውዕሎ እየ ዝደሊ ማለት እዩ። ብዝኾነ ግን ኣነን ስርሐይ ንኹሉ ዳርጋ ብማዕረ እየ ዝጥምቶ። ይስሐቅ ሓወይ፣ ርሑስ ጋማ ይግበረልካ ብለኒ ኣሎ። ቴንኪዩ፣ ብጣዕሚ እየ ደመስግን፣ ክብረት ሃበለይ። ብምቕጻል ናብ ሕቶይ ክኣቱ ኢሉኒ ኣሎ። በቲ ጥዑም ድምጽኻ ጌርካስ ሓንቲ ናይ የማነ ባርያ ድረፈለይ ይብለኒ ኣሎ። ኦኬ፣ ጸገም የለን። ከመለኺ ዝናፍቐኪ ፍቕረይ፣ ኣበለኺ ዝናፍቐኪ ፍቕረይ፣ እኽለ ማይ ኣብዩኒ ምስ ተረፍኩ ንበይነይ፣ ኣይወግሕን ኢሉኒ ጸቢቡኒ ዓቕለይ። ቴንኪዩ። ብመጀመርታ እንኳዕ ደሓን መጻኻ ይብለኒ ኣሎ። ቴንኪዩ፣ እንኳዕ ብደሓን ጸናሕካ። ቀጺሉ ናብ ሕቶኡ ኣቕሪብዎ ዘሎ፣ ኣብ ደገ ዘለዉ የዕሩኽትኻስ ትናፍቖም ዶ? ብጣዕሚ ከኣ እምበር፣ ኣሕዋትካ፣ የዕሩኽትኻ፣ መተዓብይትኻ፣ ሓፈሻዊ መማህርትኻ ብጣዕሚ ኢኻ ትናፍቕ። ግድን ከኣ እምበር፣ ዘይትናፍቕ ድሕር ኮንካ ከኣ እሞ ሰብ ኣይኮንካን ማለት እዩ። ብጣዕሚ ናፍቖም። ብሓፈሻዊ ኣብኡ ከለኹ ከኣ ሰላም ንኹላቶም፣ ንኹላቶም በቃ ክብል እየ ዝደሊ። ኢሳቅ ሓወይ፣ ብመጀመርታ ዕድመን ጥዕናን ይሃብካ ብለኒ ኣሎ። ከምኡ እውን ንዓኻ እውን ዕድመን ጥዕናን ይሃብካ። ነዴኻ ክሳብ ክንደይ ተፍቅራ? ነደይ ብጣዕሚ እየ ዘፍቅራ። ክገልጸልካ ከማን ኣይክእልን እየ። ማንሲ ማዕረ ክንደይ ከም ደፍቅራ ከማንሲ ቁሩብ ክብድ ይብለኒ። ብደርፊ ከማን፣ ደሪፈ ከማን ክጸግባ ከማን ኣይክእልን እየ። ማንሲ ብደርፊ ከማን ክገልጻ ከማን ኣይክእልን እየ። ማንሲ ናይ ኣደ ነገርሲ ይርዳእካ ኸውን እዩ። ጥዑይ ጌርካ ትፈልጦ ኢኻ። ነደይ ብጣዕሚ እየ ዝፈትዋ፣ ብጣዕሚ እየ ዘፍቅራ። እዚ ከማን እንዳወሓዳ ዝብለካ ዘለኹ ማለት እዩ። እንኳዕ ደሓን መጻኻ ሻሚታ፣ እንኳዕ ብደሓን መጻኻ ይብለኒ ኣሎ። ሻም ሓወይ፣ እንኳዕ ብደሓን ጸናሕካ። ክንደይ ደርፍታት ኣለዋኻ? ደርፍታት ከባቢ ሸውዓተ ክኾና ኣለዋኒ። እዚ ዝዘርጋሕክዎ ማለት እዩ። ንብሕጂ ዝዝርጋሕ እውን ብዙሕ ዘዳለኽዎ ነገር ኣሎ። ግን ቅድሚኡ ዝሰራሕክዎ እውን ነይሩ፣ ኮፍ ደበልክዎ ማለት እዩ። ኣጎር ኦርጋኒክ ፍላክሲድ ስታይሊንግ ጀል። ኣጎር ኦርጋኒክ ፍላክሲድ ስታይሊንግ ጀል ካብ እንጣጢዕ፣ ዕረ፣ ባምያ፣ ሞሎኽያ፣ ብናይ ሓበሻ ሆርሞናት ማለት ብእንምገቦም መግብታት ዝተሰርሐ እዩ። ንዝኾነ ዓይነት ናይ ጸጉርና ስታይል ንነዊሕ ግዜ የጽንሓልካን ካብ ምስብባር ጸጉሪ ይከላኸለልናን። ካልኦት ዓይነት ጀል ንጸጉርና ናይ ምስብባር ባህሪ ኣለዎም። እዚ ግን ካብ ኬሚካላት ነጻ ስለ ዝኾነ ካብ ከምዚ ዓይነት ባህሪ ነጻ እዩ። ንጸጉርና ኣንጸባራቒ ምስሊ ከም ዝህልዎ ይገብር። ዕድመን ጾታን ድማ ብዘይ ኣፈላላይ የገልግል። ፍርያት ኣጎር ኩሉ ኣብ ዓዲ እንግሊዝ ይስራሕ። ኣብ ድኳንኩም ክትሸጡን ከተከፋፍሉን ምስ እትደልዩ በዚ ተጠቒሱ ዘሎ ዌብሳይትናን ቴሌፎንናን ክትረኽቡና ትኽእሉ። ከምኡ እውን ኣብ ኩሉ ናይ ሓበሻን ኣፍሮን ድኳናት ክትረኽብዎ ትኽእሉ ኢኹም። ብመጀመርታ ዕድመን ጥዕናን ይምነየልካ። እንኳዕ ደሓን መጻኻ ብለኒ ኣሎ ሮቢ። ቴንኪዩ፣ እንኳዕ ብደሓን ጸናሕካ። ዜማ ኣብ ከመይ መጸካ እዩ ድሓተኒ ዘሎ። ዜማ ክትፈጥሮ ትኽእል ኢኻ። ክመጸካ እውን ይኽእል። ዜማ ሕጂ ንኣብነት ገሊኡ ሰብ ኣሎ ኣብ ጽምዋ ደስ ይብለኒ ይብል፣ ናቱ ድሌት ማለት እዩ። ገሊኡ ኣብ ከምዚ ደስ ይብለኒ፣ ኣብ በረኻ ደስ ይብለኒ፣ ኣብ ከም ገለ ሓፈሻዊ ገለ ነናቱ ክሳይ ክህልዎ ይኽእል እዩ። ዜማ ግን ንዓይ ኣብ ድመጽ ይምጻኒ ኣይገድፎን እየ። ማሲ ድሕር መጺኒ ሓደ ዝኾነ ሓሳብ መጺኒ ንኽሰርሕ ኩሉ ግዜ ድልው እየ። ክራር መዓስ ጀሚርካያ እያ እታ ሕቶ ደላ። ክራር ናይ ኣጀማምርኣ እዚኣ ልክዕ ክብለካ ኣይክእልን እየ። ሓፈሻዊ ግን ብዝያድኡ ብራዘረይ ቅድመይ ክራር ሃርም ስለ ዝነበረ ካብቲ ድስሕበኒ ነገር ነበረ ናቱ ክጻወት ከሎ ብጣዕሚ ደስ ይብለኒ ነይሩ። እሱ ኣብ ዘይብሉ ተተሓቢኤ ይሕዛ ነይረ ማለት እዩ። ሶ ግን ካብ ወዲ 11 ዓመት፣ 12 ዓመት ሲ ክጻወታስ ይዝከረኒ። ኢሳቅ ሓወይ፣ እንኳዕ ብደሓን መጻኻ ብለኒ ኣሎ፣ እንኳዕ ብደሓን ጸናሕካ። ካብ ስድራ ቤትካ ወጻኢ ትናፍቖም፣ ዝናፍቑኻ መን እዩ ይብለኒ ኣሎ እሞ፣ ኣዕሩኽተይ ኣለዉ፣ ደቂ ትምህርተይ ኣለዉ፣ ዝናፍቖምሲ ብዙሓት እዮም። ሓቂ ዘረባ፣ ብፍላይ ንኣዕሩኽተይ ብጣዕሚ እየ ዝናፍቖም። ብመጀመርታ ርሑስ ጋማ ይግበረልካ ኢሉኒ ኣሎ። ክንደይ መሳርሒ ትኽእል? መሳርሒ ኣነ ዝኽእሎ እቲ ቀዳማይ ሞያይ ክራር እዩ። እቲ ናተይ ፐርፌክሽን ማለት እዩ። ካልኣይ ንኽፈልጦ ኢለ፣ ልክዕ ሃራሚ ኣይኮንኩን፣ ንኽፈልጦ ኢለ፣ ንኣፍልጦ ንዓይ ንክኾነኒ ኢለ ዝለመድክዎ መሳርሒ ግን ኣሎ። ግን ንዕግበተይ እምበር ይሰርሓሉ ማለት ኣይኮንኩን። ኪቦርድ እጻወት እየ፣ ጊታር እጻወት እየ፣ ቤዝ እውን እጻወት እየ። ካብቲ ባህላዊ መሳርሒ ከኣ፣ ዋጣ እውን ይተናኽፍ እየ። ፍሉት እውን ከምኡ ደሓን እየ። እዚ ይመስል ማለት እዩ። ኢሳቆ እንኳዕ ደሓን መጻኻ። ቆልዑ ኣለዉኻ ዶ ትብል እያ። ቴንክ ዩ። እወ፣ ኣቦ ሓንቲ ቆልዓ እየ። ሕጂ እውን ናብ ሓዳር ሕጂ እጅምሮ ዘለኹ ማለት እዩ። ሓራይ መደብ ሰሲና ብዓቕመይ ንዓኹም ይበቅዕ እዩ ዝበልክዎ ሕቶታተይ እዚ እዩ ነይሩ። ብዝያድኡ ኩሉ እኮ መሊሰ ማለት ኣይኮነን። ብዝያድኡ ግን ካልእ መዓልቲ ኣስፊሐ ጥዑይ ገይረ ሕቶታት ንኽገልጽ ዕድመን ጥዕናን ይሃበኒ። ንዓኹም እውን ከምኡ ይሃበኩም። ሓንቲ ካብተን ደርፈይ ውነይ ትብል ክጋብዘኩም፣ በዚኣ ክንፈላለ ኢና ማለት እዩ። ኣንቲ ውነየ፣ ኣንቲ ውነየ፣ መኽሰብ ልበየ፣ ምልኣት ዓይነየ፣ ውነየ፣ ውነየ፣ ውነየ። ሃሃ፣ ሃሃ። ኣይ ሓቀይ እንድየ ክስነፈልኪ ከምቲ ደስ ዝበኒ ትቑመናኺ። ፍጥር ክትብሊ ስወንዋኖ ጥምት ውዒልካያ ዘይትምኖ። ገለስ ኣለኪ ፍሉይ ፍጥረት ኩሉ እንትናኺ ልዕለ ምልኣት። ተሰኒፈልክየ በቃ ማሪክኒ ኣመት ግበርለይ ልበይ ከይጠፍኣኒ። የሐንቅቕኒ እንዶ ሰሓቢት ቀልበየ ክምስ እናበልኪ ቆሊፍኪ ሒንተየ ነየ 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 ነየ። ቴንክ ዩ። ቴንክ ዩ። ብጣዕሚ እየ ደመስግን። ኣብ ካልእ መዓልቲ ስጋብ ንራኸብ።